ጥበባት ሰንበት። ርዝነት ቃል ኪዳን። ሓቀኛ ዛንታ። ደራሲት ሰማይት ሃብቶም። ሳልሳይ ክፋል። ርዝነት ቃል ኪዳን። ኣብ ዝሓለፈ ካልኣይ ክፋል ርዝነት ቃል ኪዳን፣ ትምኒት ካብታ ስድራ ቤታ ተተቓባቢሎም ሰብኣይኪ ዕረፍቲ ሃቡኒ ኢሉ ካብ ቦትኡ ዘይመጽእ፣ ዕድመ ጓል ከም ቆጽሊ ረጋፊ እንድዩ ብምባል ስክፍታታቶም ክገልጹላ ካብ ዝጅምሩ ግዜ ልባ ክቖመላ ከም ዘይከኣለ፣ በዝን ወዲ ከምዝን ሓሳብ እናወረደትን እናደየበትን ከላ፣ እታ ውርዝይነታን ምዕዶኣን ባህ እትብላ ጎረቤታ ንግስቲ ከም ዝመጸታን፣ ትምኒት ንዓሰብ ክትከይድ መንቀሳቐሲ ፍቓድ ይሓቱኒ ዶ ኢላ ምስ ሓተተታ፣ ንግስቲ ንኹሉ ተሃዊካ ዝኸውን ነገር የለን ብምባል፣ ንበዓል ቤት ትምኒት ኣብርሃም ክድውለሉ ከም ዘእመነታን፣ መስመር ዓሰብ ንምድዋል ምሕላፍ ኣብይወን ከይኣክል፣ ድሕሪ ክንደይ ምጥዋቕ ናይ ክልቲኤን ተንቀሳቓሲ ቴሌፎን ባተርያ ከም ዝወደአትን፣ እዚኤን ከኣ ስርሐን ገይረን ብምባል ከም ዝተገረማ ኢና ኣብ ካልኣይ ክፋል ዛንታ ርዝነት ቃል ኪዳን ተኸታቲልና ኔርና። ሳልሳይ ክፋል ይቕጽል። ንግስቲ ምጥዋቕ ኣየቋረጸትን። ድሕሪ ነዊሕሲ ሞባይል ንግስቲ እውን ቀበለት። እዋ፣ እምበኣር ሞባይል ከኣ ናታ ስራሕ ገይራ? በልና። ሞባይልና ባተርያ ቻርጅ ንኸይንመልእ ኤሌክትሪክ ናይ ገዛእ ርእሱ ካልእ ጸገም ኮነና። እዋ፣ ሽግር ብኽሻ? በልኩ። እዋ፣ ኣቲ እንታይ በልኪ? በለትኒ ንግስቲ። እዋ፣ ሽግር ብኽሻ ኮይንና ንግስቲኖ። በልክዋ። ክርትም ኢላ ሰሓቐት። ኣነ እውን ኣሰነኽዋ። ዝጸናሕናዮ ህሞት ኣሻባ ኣወንዚፍና ኸኣ ሰሓቕ ቀየርናዮ። ሳዕስዕ እሞ ስራሕካ ኣይትረስዕ ትብል ኣሞይ ደሃብ። ቆልዑት ካብ ቤት ትምህርቲ ከይመጹ ገዛ ዓጽየ መጽየ ብምባል ብድድ በለት ንግስቲ። ልበይ እውን ምስ ቀልቢ ንግስቲ ብድድ በለት። ኣንቲ ንግስተይ፣ ኣቲ እንታይ ክትረኽቢ? ሓንሳብ ዘይተዕልልኒ ጓለይ። ምስ ሰኣኑኺ ካብዚ ክመጹ እዮም። ትምኒት ሓፍተይ ንዓይ ምሓሸኒ። ከይቆረሱ ከይተመስሑ ብጥሙይ ከብዶም እዮም ናብ ቤት ትምህርቲ ከይዶም ዘለዉ። ሕጅስ ገለ ቀራሪበሎም ክጸንሕ። ዋ፣ ኢሂ ደኣ እሞ ከይበልዑ ሰዲድክዮም። ተገሪመ ሓተትክዋ። ሽግር ብኽሻ በለትኒ እናሰሓቐት። ኣንቲ ጓለይ፣ ሎሚ ኪዳነ ምሕረት ኮይኑ ኢለሲ ገለ ዶ ነዘን ዘለዋ ንዕዳይ መልሳለይ ኢለ ነተን ዝረኣኽየን ነጸላ፣ ቡን፣ ሳሙና፣ ሒና ክሸይጥ ኢለ ብለይቲ እየ ንሰንበል ንእንዳ ኪዳነ ምሕረት ከይደ። ሄኖክ ከኣ የሕዋትካ ከይተንስኡ ተንሲእካ ነተን ናይ ቀበሌ ባኒ ምጻየን ኢለዮ። ድቃስ ግዲ ስኒፍዎ ከምጽእ ኢሉ ምስ ከደ ኸኣ ሰዓት ኣኺሉ ኣይንበካን ኢና ኢሎም ከሊኦሞ። ኣብ ገዛ ዝብላዕ ስለ ዘይነበሮም ከኣ በብዘለዎ ንቤት ትምህርቶም ወፊሮም። እሞ ሕጅስ ገዛ ኣትየ እንድዒ ገለ ገለ ዋላ ከምዚ ፈራፊረሎም ዋላ ክጸንሕ ኢለ። ኣንቲ ንግስተይ፣ ኣንቲ ንመን ኢና ንጠርዖ? ጉድ እምበር ረኺብና። ነዘን ብፍቕዲ ሓደ ባኒ ንሓደ ሰብ እናበሉ ከም መቑነን እናዓደሉስ ከኣ ነተን እጃምካ ከኣ ሰዓት ኣኺሉ እናበሉ ክኸልኡኻ? እዋ፣ ኣንቲ ኧረ ንመን ኢና ንጠርዕ? እዚ ከይኣክል ናይ 3 ናቕፋ ባኒ ከኣ ዝሽየጥ ኣሎ ከኣ ይብሉኻ። ኣንቲ ንመን ኢና ክንዛረብ? ወረጋ ኣበይ ኢልና ንኸዶ? ትምኒተይ፣ ንመን ኢኺ እሞ ክትጠርዒ? መን እዩ ክሰምዓኪ? ግደፍና ደኣ። ገባሪ ክፉእ ኢዱ ከይተፈድየ ይተርፍኒ። ግዜኦም ይጸበዩ። ከብድኻ እንጌራ ጥራይ ኣይኮነን ዝጸውር ትምኒተይ። ከይደ ደኣ ተመሊሰ ክመጸኪ። ቢላ ተፋንያ ከደት። ኣነ እውን ኣቦይ ክሳብ ካብ ድቃሱ ተንሲኡ ናብታ ናይ ለይቲ ዋርድያ ዝሰርሓሉ ስራሕ ዝትንስእ ዝኾነ ድምፂ ክገብር ኣይደለኹን። ኩሉ ቀልበይን ሓሳበይን ኤሌክትሪክ መዓስ ኮን ትመጽእ፣ ሞባይለይ ከኣ ቻርጅ ይመልኣ እናበልኩ ህንጡይነት ገበርኩ። ብውሽጠይ ኩሉ ወዲአ እየ። ኤሌክትሪክ መጺኣ፣ ሞባይለይ ቻርጅ መሊኣ፣ ንሰብኣየይ ደዊለ ሎሚ ሓዲኡ ትገብር እንተፍቀዱልካ ጽቡቕ፣ እንተዘይኮነ ግና ዋላ ሞሊእካ ምጻእ ክብሎ እየ እናበልኩ ምስ ውሽጠይ ውሳኔታት እናወረድኩ እናደየብኩን ኣብ ዓሚቕ ሓሳብ ተሸመምኩ። ኣስተንተንኩ ኸኣ። ሰብኣይ ሰበይትን ኮንካ መንገዲ ዓመት ኣብ ዝርሕቀቱ ቦታ ተመዓዳዲኻ ንሓደ ዓመትን ሰለስተ ወርሕን ተፈላሊኻ ምንባር እንታይ ደኣ እዩ እሞ ትርጉም ሓዳር? እሞ ደኣ ተፈላሊኻ ትነብር ተደኣ ኮንካ ሓዳር ትርጉሙ ቀይሩ ኣሎ ማለት እዩ። ነታ ኩሉ ግዜ ኩሉ ኣባኻ ምስ በጽሐን ምስ ወረደን ኢኻ ትፈልጦ እትብላ ብሂል ኣደይ ቅጅል በለትኒ። ሳልሳይ ክፋል ርዝነት ቃል ኪዳን ኣብዚ ተዛዚማ ኣላ። ራብዓይ ክፋል ከም ሎም ሰንበት ተኸታተሉ።